ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከም ተለሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ደቂ ኣንስትዮ ድሕሪ ፆታዊ ርክብ ዝደልዮ እንታይ እዩ ዝብል ሓሳብ ክንርኢና። ኣብዝሓ ደቂ ተባዕትዮ ድሕሪ ፆታዊ ርክብ ግዘ ኣይትህብወንን ኮይኑ ግና እቲ ዝፈፀምኩሞ ፆታዊ ርክብ ጥራሕ ክዕግበን ከም ዘይኽእል ብዘይምፍላጥ ዝመፅእ እዩ። እዚ ናይ ልምዓንቲ መደበይ ድማ ነዚ ዝተጋገየ ኣረዳድኣኹም ንምልዋጥ ተባሂሉ ዝተዳለወ መደብ እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ናይ ልምዓንቲ መደበይ ዘዳለኽዎ certain things women want after sex ዝብል ኣርቲክል ምስ ኣንበብኩ እዩ። እዘን 13 ድማ ናብ 5 ፆሚቕና ኣሕፅረ ኣቢልና ዘዳልናዮ መደብ እዩ። እቲ ቀዳማይ ደቂ ኣንስትዮ ድሕሪ ፆታዊ ርክብ ዝደልዮ ነገር እንታይ እዩ? ክሰዓማ ይደልያ እየን። ኣብዝሓ ደቂ ተባዕትዮ ፆታዊ ርክብ ምስ ወዳእኹም ንሕቆኹም ሂብኩመን ትድቅሱ ኢኹም። እዚ ትክክል ኣይኮነን። ሓቢራትካ ዘላ ተፍቅራ ጓል በዓልቲ ቤትካ እያ። ስለዚ ድሕሪ ፆታዊ ርክብ ምፍፃምኩም ሕቆኣ ሂብካያ ምድቃስ ትክክል ኣይኮነን። ቅድሚ ናብ ፆታዊ ርክብ ምእታውኩም ትነኻኸኣ፣ ተሓሳስያ፣ ትስዕማ ከም ዘይነበርካ ድሕሪ ክንደይ ምጥያቕን ምልማንን ናይ ፆታዊ ርክብ ፍቓድ ምስ ሃበትካ ፆታዊ ርክብ ፈፂምኩም ምስ ወዳእኹም ብድቃስ ኣይኮነን ክውዳእ ዘለዎ። ክትስዕማ ክትሓቕፋ ኣለካ። ዕንታ እንዳረኣኻ ከናፍራ፣ ሕቆኣ፣ ሰውነታ ብምልኡ ክትስዕማ ኣለካ። ንስኻ ወዲ ኤልካ እንተደቂስካ ኢቭን ንውሕ ዝበለ ግዘ ፀኒሕካ ብሉፅ ፆታዊ ርክብ ዋላ እንተፈፀምኩም እውን ብሉፅ ፆታዊ ርክብ ካብ ምፍፃምኩም ንላዕሊ ድሕሪ ፆታዊ ርክብኩም ተሪኣ ኬር ምክንኻን ዝበለፀ ትደልዮ እያ እምበር ወዲእኻ ናብ ደቃስ ወዲእኻ ናብ ቲቪ ምኻድ ክኸውን ዘይብሉ ጌጋ እዩ። ቀፃሊ ፆታዊ ርክብ ምሳኻ ናይ ምፍፃም ድሌታ እውን ሙሉእ ንሙሉእ ከጥፍእ ዝኽእል እዩ። እዚ ድማ ኣባኻ ዝተጋገየ ሓሳብ ጭንቀት ንኽፍጠር ዝገብር እዩ። ንኣብነት ኣብ ዝሓለፈ ፆታዊ ርክብና ኣይዕገብክዋን ግዲ ዝተጋገኽዎ ነገር ኣሎ ግዲ እናበልኩም ኣብ እዋን ፆታዊ ርክብ ክህልወኩም ዝግባእ ኮንፊደንስ ዝጎድእ እዩ። ኮንፊደንስ ድማ ኣብ ናይ ፆታዊ ርክብ ፃንሒትኩም ልዑል እጃም ዘለዎ እዩ። እዚ ድማ ቀልጢፍኩም ንኽተፍስሱን መትለኹም ንቐፃሊ ደው ንኸይብልን ክገብር ዝኽእል እዩ። ስለዝኾነ እዚ ኩሉ ፀገም ከብፅሐልኩም ዝኽእል ድሕሪ ፆታዊ ርክብኩም ነፍቃሪትኩም ወይ ድማ በዓልቲ ቤትኩም ኬር ዘይምሃብ ብዘይምሕቃፍ ብዘይምስዓም ዝመፀ ስለዝኾነ ድሕሪ ፆታዊ ርክብኩም ግድን ኬር ክትህብዎን ኣለኩም። ፆታዊ ርክብኩም ጥራሕ ዘይኮነስ እዚ እውን ኣብ ናይ ፆታዊ ርክብ ዕግበተን ጥቕሚ ዘለዎ ስለዝኾነ እዩ። ኣብ መበል ካልኣይ ንሪኦ ደቂ ኣንስትዮ ድሕሪ ፆታዊ ርክብ ክትገብሩለን ዝደልዮ ድማ ክንገራ ይደልያ እየን። እንታይ እዩ ክንገረን ዝደልያ ዝብል ነገር ክንርኢ እንተለና ከም ተፍቅራ ፅብቕቲ ከም ዝኾነት ናትካ ብምዃና ከም ትሕበነላ ክትነግራ ኣለካ። ደቂ ኣንስትዮ ሴንስ ኦፍ ኢንሴኩሪቲ ኣለወን። እዚ ማለት ብኣይ ኣይሕጎስን ዘሎ ረጉደ እየ ግዲ ዋላስ ሓሚቐ ግዲ ኮታስ ዝተፈላለዩ ሓሳባት ኣብ ርእሰን ይለዓል እዩ። ኢቭን ዋላ ፅብቕቲ እንተኾነት እውን ዝኾነ ጎደሎኣ እያ ትደሊ። ንስኻ ሱቕ ብዝበልካ ቁፅሪ ድማ ዝበለፀ ክትጭነቕ ትኽእል እያ። ስለዝኾነ ፅብቕቲ ከም ዝኾነት ናትካ ብምዃና ከም ትሕበነላ ክትነግራ ኣለካ። ድሕሪ ፆታዊ ርክብ ጥራሕ ዘይኮነስ ኩሉ ሻዕ ክትነግራ ኣለካ። ኢቭን ኣብ እዋን ፆታዊ ርክብ ከም ተዕግበካ እንታይ ከም ዝሕጉሰካ ከም ትፈልጥ ክትነግራ ኣለካ። ስለዝኾነ ደቂ ተባዕትዮ ሱቕ ክትብሉ የብልኩምን። ደቂ ኣንስትዮ ብእዝነን ዝኣቱ ቃላት ዝበለፀ ይፈትዋ እየን። ምስኣ ስለ ዘለኹ ትፈልጥ እያ። ዘይተሐጉሰን እንተኮይና ምስኣ እንታይ ይገብር ኣለኹ ዝብሉ ዝተጋገዩ ኣረዳዳእታት ክትቅይርዎም ኣለኩም። ክንደየናይ ከም ተፍቅራ ከም ተሓሊላ ከም ትሕበነላ ብዝነገርካያ ቁፅሪ ንዓኣ ከም ሓድሽ ሓይሊ እዩ ዝኾና። ንዓኻ ንምሕጓስ ከም ሓድሽ ሓይሊ ክጠቕማ ስለ ዝኽእል እዩ። ስለዝኾነ ድሕሪ ፆታዊ ርክብ እዘን ነገራት እውን ክትነግርወን ኣለኩም።
ኣብ መበል ሳልሳይ ንሪኦ ደቂ ኣንስትዮ ድሕሪ ፆታዊ ርክብ ዝደልዮ ድማ ምንኽኻእን ምትሕስሳይን እዩ። ነዚ ክብል እንከለኹ ምስ ወዳእና እንታይ ኢኻ ስራሕ ተብዝሐልና ክትብሉ ትኽእል ኢኹም። ኮይኑ ግና ተነኻኽኡ ተሓሳሰዩ ክብል እንተለኹ ግድን ፆታዊ ርክብ ፈጽሙ ወይ ድማ ናይ ፆታዊ ርክብ ምልክት ሃብውን ምባለ ይኮነን። ልክዕ ተፍቅርዎ ነገር ክትረኽብዎን ከለኹም ትነኽእዎን ተሓሳሲዎን መንገዲ ንኣብነት ትፈትዎ ከልብኹም ከም ተሓሳሲዎ ከም ተነኻኽእዎ መንገዲ ነፍቃሪትኩም በዓልቲ ቤትኩም እውን ድሕሪ ፆታዊ ርክብ ከም ተሓስቡለን ትፈትውወን ንኽፈልጣ ዝሕግዘን ስለ ዝኾነ ድሕሪ ፆታዊ ርክብ ምፍጻምኩም ምድቃስ ናብ ቲቪ ምኻድ ዘይኮነስ ምንኽኻእ ምትሕስሳይ ዝበለጸ ንቐጻሊ ፆታዊ ርክብ ድልዋት ንኽኾናን ፍቓድ ንኽህባን ዝሕግዘኩም እዩ። ኢቭን ኣብ ናይ ፆታዊ ርክብ ዕግበተን ጥቕሚ ዘለዎ ስለ ዝኾነ ንጨጉራ ጥራሕ ዘይኮነስ ዝተፈላለዩ ክፋላት ሰውነታ ብምንካእን ብምሕስሳይን ብሓባር ተትድቅሱ ዝበለጸ ኣዕጋባይ ፆታዊ ርክብ ንኽኾነለን ዝሕግዘኩም እዩ። ብዘይ ዘረባ ብተግባር ከም ተፍቅራ ከም ተሓሊላ ትፈልጠሉ መንገዲ እዩ። ኣብ መበል ራብዓይ ንሪኦ ድሕሪ ፆታዊ ርክብ ዝደልዮ ነገር ድማ ክትከድና ትደሊ እያ። ክትከድና ክብል እንከለኹ ኮበርታ ማለት እዩ። እዚ ነገር እዚ ቅልል ዝበለ ክመስል ይኽእል እዩ። ኮይኑ ግና ዝገርም ጥቕሚ ዝህበን እዩ። እዚ እውን ከም ተቐድም ኢለ ዝሓበርኩልኩም ከም ተሓስበላ ከም ተፍቅራ ከም ተሓልየላ ከም ተኽብራ ንምርኣይ ዝሕግዘካ ስለ ዝኾነ ዝበለጸ ንዓኻ ክብሪ ንኽህልዋ ፆታዊ ርክብኩም ዝበለጸ ኣዕጋባይ ኮይኑለን ንቐጻሊ ፆታዊ ርክብ ድልዋት ንኽኾናን ፍቓድ ንኽህባን ዝሕግዘኩም እዩ። ስለ ዝኾነ ድሕሪ ፆታዊ ርክብኩም ናይ ባዕልኹም ተሸፊንኩም ምድቃስ ዘይኮነ ንዕአን እውን ክትከድንወን ኣለኩም። ኣብ መበል ሓምሻይን ናይ መወዳእታ ንሪኦ ደቂ ኣንስትዮ ድሕሪ ፆታዊ ርክብ ካብ ደቂ ተባዕትዮ ዝደልዮ ነገር ድማ ምግቢ ክትሰርሑለን ይደልያ እየን። ሓደ ሻዕ ባዕልኹም ድሕሪ ፆታዊ ርክብ ምፍጻምኩም ነፍቃሪትኩም ወይ ድማ ንበዓልቲ ቤትኩም ምግቢ እንተትሰርሑለን ዝበለጸ ምቅርራብኩምን ፍቕርኩምን ዘውስኽ እዩ። ብሉፅ ምግቢ ሰራሕቲ ክትኮኑ ተፅቢታ ይግበረልኩምን። ኮይኑ ግና ነቲ ሓሳብካ ጥራሕ ብምርኣይ ደስ ንኽብላ ዝገብር እዩ። ኢቭን ዳቦ ብሻሂ እውን ክተምፀላ ትኽእል ኢኻ። ንሳ ትደልዮ ካባኻ ሓልዮትካ ንምርኣይ ስለ ዝኾነ እዩ። ስለ ዝኾነ ድሕሪ ፆታዊ ርክብ ምፍጻምኩም ኩሉ ሻዕ ንሰን ምግቢ ንኽሰርሓን ንኸቕርባን ክትገብሩ የብልኩምን። ባዕልኹም እውን ሓደ ሻዕ ክትሰርሑለን ይግባእ እዩ። ክነጠቓልሎ እንተለና እዘን 5 ኣገደስቲ ሓሳባት ምፍላጥኩም ደቂ ኣንስትዮ ብፆታዊ ርክብ ጥራሕ ከም ዘየዓግባ ንኽትፈልጡ ዝሕግዙ እዮም። ደቂ ኣንስትዮ ብሉፅ ፆታዊ ርክብ ዋላ እንተፈጸምኩም ማለት እውን ንውሕ ንዝበለ ደቓይቕ ኣብ እዋን ፆታዊ ርክብኩም ጸኒሕኩም ብሉፅ ፆታዊ ርክብ ዋላ እንተፈጸምኩም እዘን 5 ነገራት ዘይትገብሩለን እንተኾይንኩም ንቐጻሊ ፆታዊ ርክብ ንምፍጻም ዘይክደልያን ናይ ፆታዊ ርክብ ስምዒተን እውን እንዳቐነሰ ንኽኸይድን ንዓኹም ዘለዋ ፍቕሪ ክብርን እንዳቐነሰ ንኽኸይድ ይገብር እዩ። ስለ ዝኾነ ደቂ ተባዕትዮ ኢቭን 20-30 ደቂቕ ኣብ ፆታዊ ርክብ ክትጸንሑ ትኽእል ኢኹም። እዘን ኣገደስቲ ሓሳባት ተዘይፈጺምኩም ክትዕግብወን ከም ዘይትኽእሉ ክትፈልጡ ኣለኩም። ፆታዊ ርክብ ጥራሕ ኣዕጋባይ ክኾነለን ኣይኽእልን። ነዚ ኢለ ቅድሚ መደበይ ምዝዛመይ እዘን 5 ነገራት ትገብሩ ደቂ ተባዕትዮ ክትቅጽልሉ እንዳሓበርኩ እዘን 5 ነገራት ዘይትገብሩ ደቂ ተባዕትዮ ድማ ካብዚ መደብ ትምህርቲ ወሲድኩም ነዘን 5 ነገራት ክትገብሩለን ኣለኩም። ደቂ ኣንስትዮ ድማ ድሕሪ ፆታዊ ርክብ ነፍቃሪኺ ወይ ድማ ንበዓል ገዛኺ ክትገብርዮ ዘለኪ ነገር ኣብ ቀጻሊ መደብ ሒዘልኩም ክመጽእ እየ። ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክትተባብዑናን ስድራ ክትኮኑናን ብኽብሪ ንሓትት። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።